በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በአብ ስም በወልድ ስም በመንፈስ ቅዱስ ስም ሓደ አምላክ አሜን። አብ ሙሉ ዓለም ለለኩም እግዚአብሔር ስፈትኩም እግዚአብሔር ወልድ ውሉዳን እግዚአብሔር መንፈስ ቅዱስ መንፈሳውያን ዝተባልኩም ለእግዚአብሔር ቤተሰብ ሁሉኩም ከከም ዘለኹም ናይ ሰዓት አቆጻጽራ ከመይ ኢልኩም ከመይ ሓዲርኩም ከመይ ምሽኩም በባና በቆጻጽራ ግዕዝ ድማ ከመይ ኢልኩም አሜን። አምላኽና ልዑል እግዚአብሔር በምህረቱ በቸርነቱ ሓልዩ ነዛ ሰዓት እዚኣ ስለዘብፅሐና ኣብ ልዕሊቲ ዘሕለፍናዩ ናይ ኃጢአት ናይ ዋዛ ናይ ፈዛዛ ናይ ትማል ግዜ ድማ ልሙዓንቲ ናይ ንስሓ ናይ ጸሎት ናይ ነብዓት ናይ ስራሕ ገይሩ ስለላሃበና እግዚአብሔር አምላኽና ስሙ ዝተመስገነ ይሁን። ናይ ድና ናይ ቅድስት ድንግል ማርያም በረከት ረድኤት ምልጃኣ ጸሎታ ሁሉ ምስሉና ይሁን። ናይ ቅዱሳን ጻድቃን ሰማዕታት ቅዱሳን መላእክት በረከቶም ረድኤቶም ምስሉና ይሁን አሜን። ልሙዓንቲ እንመሃሩ ናይ ትምህርትና ርእስ ክኸውን ዝኽእል ዝትማሊ ዘልዕልናዮ ናይ ትምህርቲ ዛዕባ ይኸውን። ትማሊ አዴና ቅድስት ድንግል ማርያም አሬጋ ተላዒላ ኢልና ንሕና ኦርቶዶክስ ተዋህዶ ቤተክርስቲያን አመንቲ ነምህር ነአምን። ስለዚ ትንሳኤ ማርያም ወይ ከዓ ዕርገት ማርያምስ መጽሓፍ ቅዱሳዊ ማስረጃ ኣለዎ የብሉን ንዝብል ሕቶ ልምምላስ ትማሊ ልተወሰኑ ነገራት ተራእየና ነርና ተምረናዮም ታዩ መጀመሪያ ብምሳሌ ኣብ ኦሪት ጊዜ ኣብ ሕጊ ልቡና ብምሳሌ ለይተረአየ ነገር ለይተገለጸ ነገር ኣብ ሓዱስ ኪዳን በተግባር ልተፈጸመ ነገር የለይ። ነዚ ድማ ከም መርአይ ጌርና ልወሰድናዮ ጎይታና መድኃኒትና ኢየሱስ ክርስቶስ ካብ ጥንተ አዳም ጀሚሩ ክሳብ ልተወለደሉ ጊዜ ልለዓሉ ነበሩ ነገራት ብምልኦም ለክርስቶስ ምሳሌ ኮይኖም ይግለጹ ምንባሮም። ክርስቶስ ድማ ብትንቢት ብሱባኤ ብምሳሌ ልተነገሩ ነገራት ልክፍጽም ከም ልመጸ ንዓቶም መርአያ ድማ ልተወሰኑ ካብ መጽሓፍ ቅዱስ ርኢና ነርና። ለሙዓንቲ እውን ናቱ ካልኣይ ክፍሊ ናይ ትማሊ ቀዳማይ ክፍሊ ነይሩ ለሙዓንቲ ድማ ካልኣይ ክፍሊ ልኾነ ኢና ክንርኢ ማለት እዩ። ስለዚ ትማሊ አዳም ናይ አዳም ካብ መሬት ብዘይካ እንምውላድ ናይ ኖህ ናወይኒ መጠጥ ወይ ከዓ መስተ ሰትዩ ሰኺሩ ምውዳኡ ከምኡውን ናይ አብርሃም ወዱ ሓደ ወዱ ምስኡ ከምኡውን ንጉስ ዳዊት ወጣት ላሃለይ ገና ብቆልዑ ነቲ ብጣዕሚ ሓያል ብርቱዕ ዝበሃል ጎልያድ ወዲቁ ምሽናፉ እዚኦም ኩሎም ሕዚ ናይ ክርስቶስ ምሳሌ ምኳኖም ትማሊ ርኢና ኣለና። ክሳብ መወዳእታ ናይ ክርስቶስ ምሳሌ ላርአና ክንኸድሞ ብድሕሪኡ ከዓ ናብቲ ዋና ርእስና ናብቲ ናይ አዴና ናይ ቅድስት ድንግል ማርያም ምሳሌ መጺና ብድሕሪኡ ተሓተት ሕቶ መጨረሻ ንምልሶ ኢና ማለት እዩ። እና እቱ ካሊ ሙሴ ኣብ በረኻ ኣብዚ ኣብ ዮሐንስ ምዕራፍ 3 ደሉ ማለት እዩ። ዮሐንስ ወንጌል ምዕራፍ 3 ታይሉ ሙሴ ኣብ በረኻ ተመን ሓምሊ ሰቐለን ነቱ ተመን ነቱ ዝተሰቐለ ናይ ነሓስ ተመን እናረአዩ ሰባት ወይ ከዓ እስራኤላውያን ይፍወሱ ከም ዝነበሩ ወዲ ሰብ ክርስቶስ ድማ ለከ ከምቱ ተመን ልዕሊ መሬት ከፍ ኢሉ ተሰቒሉ ንዑ ብምርአዮም ይድሕኑ ከም ዝነበሩ ሁሉ ክርስቶስ ድማ ኣብ መስቀል ልዕሊ መሬት ወይ ከዓ ካብ መሬት ከፍ ኢሉ ሓፍ ኢሉ ተሰቒሉ ንዑ እናረአዩ ሕሙማነ ነብስ ናይ ነብሲ ሕሙማት ከምኡውን ናስጋ ሕሙማት ክልቲኦም ክድሕንሉ ምእንታን ክርስቶስ ከም ዝስቀል መርአያ ኮይኑ ወይ ከዓ ምሳሌ ኮይኑ ተገሊጹሉ ማለት እዩ። ካሊ ነብይ ሙሴ ካብ እስራኤል ናብ ምድረ ከነዓን ናብ ምድረ ርስቲ ክወስዶም ከሎ ባሕረ ኤርትራ ከሻግሮም ከሎ ልክዕ ባሕረ ኤርትራ ከም ደረቕ ምሰሻግሮም ማይ ተቸጊሮም ነይሮም ተጸጊሞም ነይሮም። ስለዚ በታ ተኣምረኛ በትረኻ ነቲ ኮኩሒ ውቕዑ ማይ ክፈልቕ ኢሉ እግዚአብሔር ምስ ነገሮ ነቲ ኮኩሒ ወይ ከዓ ነቲ እምኒ በታ ተኣምረኛ በትሪ ወቂዑ ማይ ፈሊቑ። ስለዚ እቱ እምኒ ናይ ክርስቶስ ምሳሌ እዩ። እቲ በቲ ተኣምረኛ ናይ ሙሴ በትሪ ተወቂዑ ማይ ከም ዘፍለቐ ከም ዝሃበ ጎይታና መድኃኒትና ኢየሱስ ክርስቶስ ድማ
بأيهود بتري توقعوا لزلعلم حياة الخانة بتمكت نولدلو ካብ ጎኑ ማይን ደምን ፈሲሱ ስለዚህ እቱ ሙሴ ካብ እምኒ ለግነው ካብ ኮክ ለግነው ማይ ለግዚኡ ጻምል ቆረጽ ነይሩ እቱ ካብ ክርስቶስ ተረኸበ ካብ ጎኑ ተረኸበ ማይ ግን ንዘላለም ሰቲኻዮ ዘየጽምእ ከምኡ ድማ ዘላለማዊ ለኾነ ልደት ክብና ለከል በጥምቀት እንጥመቀሉ ማይ ኮይኑ እዚ ሁሉ ምሳሌ እዩ ማለት አቀዲሙ በምሳሌ ለግለጽ ነበረ ክርስቶስ ገና ኣብ ሓድሽ ኪዳን በአካል ወይ ከዓ በተግባር ክፍጽሞ ለከል ነበረ ነገር እዩ ልንገር ነው ካሊ አዳም ናይ ክርስቶስ ምሳሌ ኮይኑ ሪናዮ ለና ከምቱ ትማሊ ለረናዮ በዘይካ አቦ ከም ሕትምት ማሬት ከም ተወለደ ሁሉ እግዚአብሔር ድማ በዘይካ አቦ ካብ ሕትምቲ ወይ ከዓ እንግልና ሕትም ለሆነ ድንግል ቀድሞ ሙላዳ ኣብ ወሊድ ጊዜ ድሕሪ ሙላዳ ለዘላለም ድንግል ካብ ለሆነ ካበዲና ካብ ቅድስት ድንግል ማርያም በድንግልና ለሙላዱ ምሳሌ ይልና ነርና እቱ አብርሃም ለወሰዶ ወዱ ማለት ይስሐቅ ክስውኦ ይነር ነገር ግን ከክንዱ ቤዛ ይስሐቅ ኮይኑ በእጸሳብ ይቅልታ አሰረ በጊዕ መስይሉ ከክንዲ ይስሐቅ ቤዛ በጊዕ ሐምል ሰው እንፈልጥ ስለዚህ ከክንድዚ ክስውኦ አልግብኦ ክስቀል ግብኦ ክሞት ልግብኦ አዳም ናይ አዳም ውላድ በሙሉ ደቀቀ አዳም ወይ ከዓ ደቀ አዳም በሙሉና ከክንዳና ኮይኑ ከምቱ ከክንዲ ይስሐቅ ኮይኑ በጊዕ መስዋዕት ለሆነ ከክንደ ሰብ ኮይኑ ከዓ አብናይ ደቀ ሰብ ቦታ ኮይኑ ክርስቶስ መስዋዕት ኮይኑልና አሉ ማለት ነው ናዚ ምሳሌ ና ቤተ ክርስቲያን ክናአት ከለና ከዓ በጣም ብዙሕ ለሆነ ምሳሌታት ነው ለምሳሌ ለቤተ መቅደስ ክናአት ከለና መብራህቲ ንሪኢና ሽምዓ ወይ ከዓ ጧፍ ንሪኢና ማለት ፍትሃም ዘሐስ ጊዜ ንሕና በእድና ንሕዘለ ይሆነስ መቀመጥ ለለው ብርሃን መቅረዝ ልባል አፍቱ መቅረዝ ሐዚ ለበርህ መብራህቲ ነው እቱ መቅረዝ በዓል ነው እቱ መብራህቲ በክርስቶስ ይምሰል እቱ መድሐዚ እቱ መቅረዝ ድማ በአዴና በቅድስት ድንግል ማርያም ይምሰል ለቤተ መቅደስ ክናአት ከለና ከዓ እቱ ቤተ መቅደስ መንበር ልባል ነው ያው ቅዳሴ እንቀድስ እንቆርብ ሰባት እንፈልጥና አቤተ መቅደስ ውስጥ መንበር ልባል ነው እቱ መንበር ማለት መቀመጢ ማለት ነው ናይ መን መቀመጢ ናይ ታቦት መቀመጢ ስለዚህ እቱ መንበር በዲና በቅድስት ድንግል ማርያም ይምሰል እቱ ታቦት ድማ በጎይታና በመድኃኒትና በኢየሱስ ክርስቶስ ይምሰል ለምንታይ እቱ ታቦት አፍቱ መንበር ይሐድር ይቀመጥ ክርስቶስ ድማ አብ አዴና በቅድስት ድንግል ማርያም አማህፀና ሐዲሩ እዩ ማለት ነው ነዚህ ምሳሌ ሆው ወይ ከዓ ታቦት ከዓ ታቦት ንብሎ ታቦት ቤተ ሐደረ ካብ ልብልና ይገዝ ቃል ወሰሪ ቤተ ማለት ምሕዳር ማለት ስለሆነ እቲ ምሕደሪ እቲ ታቦት በዲና በቅድስት ድንግል ማርያም እቱ ኣብ ልዕሊ ዝ ታቦት ለሎ ጽላት ተባሂሉ ልፍለጥ አልፋ ወኦ ቤጣ ተባሂሉ ና እግዚአብሔር አምላካዊ ቃላትን ተጻፈሉ ጽላት ድማ በጎይታና መድኃኒታና በኢየሱስ ክርስቶስ ይምሰል ስለዚህ አቀድሙ ኣብ ሙሴ ጊዜ ታቦት ለደቅ ሰባት ሙሴ አቢሉ እልተውሃቦ ኣብ ሓድሽ ኪዳን እታ ትክክለኛ ታቦት ትባል አዴና ቅድስት ድንግል ማርያም ከምትመጽእ መርአያ በምሳሌ ነይሩ ምክንያቱም አፍቱ ጊዜ እሱ ነበረ ኣብ ኦሪት ጊዜ ነበረ ጽላልዩን ናይና ጽላሎት ድማ ለጊዜው ተራእይል ጠፊ እምቢ ቋሚ ይሆን ቋሚ አካል ለከን አካል ናይ ስለዚህ እቲ እታ አማናዊት በትክክል እግዚአብሔር በአካል ሐዲሩላ እንተወለደላ አዶ ትክክለኛ ታቦት አማናዊት ታቦት አዴና ቅድስት ድንግል ማርያም ለሙኻና መርአይ አሎ አቤተ መቅደስ ተአቲና ማዕጠንት ተፈልጡ ኮይንኩም እቱ ማዕጠንት እቱ ዕጣን ለዕጠኑ ካህናት ልሕዝዎ እቲ ማዕጠንት በዓሉ በዲና በቅድስት ድንግል ማርያም እቱ ዕጣን ድማ ዕጣን ሙኡዝ ይባሃል ክርስቶስ እቱ ዕጣን ድማ በክርስቶስ ይምሰል ማለት ጠቅላላ አፍቱ ቤተ ክርስቲያን ለለው በሙሉ ንዋየ ቅዱሳት በዘይካ ምሳሌ እንተሰርፍ ነገር የለው ለቤተ ክርስቲያን ተአቲና ብዙሕ ምሳሌታት ነው ማለት እምባርከስ እዚ ክርስቶስ አቀዲሙ በብሉይ ኪዳን በሕገ ልቦና በምሳሌ በጽላል በመርአያ ላተነገረ ጽኒሑ ተክል ኣብ ዓመተ ምሕረት መስበጽሐ ክርስቶስ ካበዲና ካብ ቅድስት ድንግል ማርያም ምስተወለደ ድማ በተግባር እቶም በትንቢት በሱባኤ በምሳሌ በጽላል ለግለጹ ነገራት ንግበም ነው በሙሉኦም በተግባር ሐምል ፈጽሙን ሁሉ
ኣቀዲሙ ድማ ኣብ ኦሪት ግዜ ስለ ደና ስለ ቅድስት ድንግል ማርያም እንተነገረ ወይ ከዓ ኣነ ምሳሌ ይኮን ልኽእል ብጣዕሚ ብዙሕ ኣሎ ለምሳሌ ናይ ታቦት ከም ዘሎ ኮይኑ ብሰፊሕ ንመጽ ኮይኑ ናለም ማዓንቲ ዛዕባና ኮይኑ ካብ ታቦት ወጻኢ ብብዙሕ ነገር ተመሲላ እያ ደና ቅድስት ድንግል ማርያም ጸምሪ ዘጌዲዮን ትበሃል ና ጌዶን ጸምሪ ትበሃል ከምኡውን ጽላት ዘሙሴ ና ሙሴ ጽላት ትበሃል ከምኡ ድማ መርከብ ናይ ኖህ መርከብ ትበሃል በዚ ሁሉ ትምሰል እያ ጸኒሓ ነገር ግን ናለም ማዓንቲ ዛዕባና ታቦት ልምስል ለኾነ ታቦት ጽላት ዘሙሴ ናይ ሙሴ ጽላት ናይ ሙሴ ታቦት ተባሂላ ተጸውዐት ድማ ተኣማናዊት ቅድስት ድንግል ማርያም ምዃና በተለም ማዓንቲ እንመሃሮ ትምህርቲ ያ ክንመሃሪና ስለዚ እንኳን ይኾነይ ላዴና ለቅድስት ድንግል ማርያም ለይሁዳ በዓሉ ምሳሌ ተመሲሉ በምሳሌ ገና ቀድሚ ለጎይቱ ለክርስቶስ በ30 አርሽም አሐሊፉ መሃው ቀድም ምሻቱ አሐሊፉ ከህብ ሐምል ክእል ገና በትንቢት በምሳሌ ይነገር ነይሩ ለምሳሌ ዮሴፍ ወዲ ያዕቆብ ላብ ግብጽ ክሽወጥ ከሎ ب10 عرشي بحوات كشوات خلو وتسيته يوسف بأسرع برور وين ب10 عرشي يوسف مستشته تو ساعات لبهالنا بيت كريستياننا ليت كهنات لقوم وساعات لبهالنيو تو ساعات لبهال صلوت لدرسه ولادي أبا جوركي زجاسيكيا تأيلو زمسل يوسف تسعيد مس يوسف تسعيد تشيطو لابجب سخيدو يوسف موجز كركب أبيت فارا بيت منجستي موجز كركب شمات كركب بدحرو إدما أفتوس أجمع أفتوس أواجزيك عن ولدو نحواتون بيتساو وحس كون سنة اللي جبره مس يوسف تشيطو مالت حدا مسوء خيدو مس يوسف خوينو موغاس هيبو خبري هيبو ኣብ ቀድመ ንጉስ خبر ገይርዎ ማለት እዩ እግዚአብሔር ሙሱ ስለልነበረ እንተخبረ ልበሊ ካሊ ግን ልክዕ ከምቲ ዮሴፍ እንተሸጦ እግዚአብሔር ድማ በይሁዳ ሐምል ሽወጥውን በዮሴፍ አቢሉ በምሳሌ ተነገርሉ ነይሩ ማለት እዩ እንኳን የሆነ ስለደና ስለ ቅድስት ድንግል ማርያም ሰማይ ምድሪ ለይخلو አምላክ ኣብ ማህፀናት ሻዓንተ ወርሕን 5 መዓልትን ተሸኪማ እሳታውያን መላእክት እንኳን የሆነ ምንካ ክርእዎ زي كل بخلت كنفهم جزء من يشوفون بخلت كنفهم دم أجارهم يشوفون بخلت يجزء دم ناوزي يزبروا جزء كيرو إيمان ملكوت هوايان مع إنه إسحاق هوايان ملكوت كيرو هم زيجون عدينا كريستين دنجل ماريام جن يتو إسحاق اللي هو ملكوت أما هذانات الشعان توريح هم مش معالتي أسنحة لك أمانة كتما خوينا لولدت ما كنديناي مثالي أيه اللي يقدم كنديناي يقدم بمثالي بالتنميت أي نجارينيو زي قلسين سلازي توقعلنا ملعلنا نسخان ناي مقدس خاتابوتنيو تا ناي مقدس تابوت التبهالات عدينا قدس انجل ماريام قدموا بالتنميت التنجر يتمل علينا نزيهم في الساميتات ملعلي كونا لخولو كم مصحف قدوس لا لأننا كنا نجاجرينا نعبنت أبزي كال أي سامويل معرف شو تشتاف قلبي تشعنت ويقع قطر تشعنته قدوس داويد انتايلو نيو تابوت صيون كفلسطيماويان لاب إسرائيل كتمصقلا ንጉስ እዩ ነገር ግን ካብ እግዚአብሔር ብላዓሊ ምንም ነገር ስለሌለ እቲ ንግስኑ ለሃው እግዚአብሔር አኡ ለብጽሖ ገና ካብ ተራ ጓሳ ኮይኑ ጀሚሩ ክሳብ ንጉስ ልኾን ብበረከት ለባረኹ አምላክ ስለልኾነ እቱ ታቦት ናይ እግዚአብሔር ታቦት ስለነበረ ናይ እግዚአብሔር ታቦት ላብ እስራኤል ክመጽእ ከሎ ከማንም ሰው ኮይኑ ላዘለለ ለዓለለ ታቦት ጽዮን በተሐጓስ ይቀበል ነበር ነገር ግን ኣብቲ ጊዜ እሱ እንታይ ኢሉ ና እግዚአብሔር ታቦት ናባይ ክትመጽስ አነ መንየ ላባይ ክትመጽእ አይገባአይ አነ ለረከስኩ ሰብይ በደለኛ አይ ስለዚህ እግዚአብሔር በበረከት በረድኤት ለግለጸሉና እግዚአብሔር ታቦት ላባይ ክትመጽእ አይገባአይ ኢሉ ነይሩ እዚ ሕዝ ምሳሌ ዳዊት ነታ በምሳሌነት ተዋሃበት ናይ ሙሴ ጽላት ታቦት እዩ ኮን ዝበለ ድሓር ኤልሳቤጥ እቱ በምሳሌ በዳዊት ተነገረ በአማን ለታ ትክክለኛ አማናዊ ታቦት ተባል
ኣዴና ቅድስት ድንግል ማርያም ከዓ እንታይ ኢላ ናጎይታይ እኖ ናባይ ክትመጽእ ኣነ መን እየ ኢላ ኣብ ሉቃስ 1 ቁጽሪ 43 ተዛሪባ ኣላ ማለት እዩ። ስለዚ እቲ ብዳዊት ብትንቢት ዝተነገረ ብተግባር ድማ ኤልሳቤጥ ተናጊራቶ ቅዱስ ዳዊት ነታ ምሳሌያዊት ዝኾነት ታቦት ተናጊሩ ቅድስት ኤልሳቤጥ ድማ ነታ ኣማናዊት ዝኾነት ኣዴና ቅድስት ድንግል ማርያም ና ጎይታይ እኖ ናባይ ክትመጽእ ኣነ መን እየ ኢላ ማለት እዩ። ስለዚ እቱ ታቦት ተውሂሉ ብኦሪት ልንገር ነበረ ናይ ኣዴና ናይ ቅድስት ድንግል ማርያም ምሳሌ ምዃኑ ልቢ ክንብል ይግበአና። ካሊእ ንጉስ ዳዊት ከምቲ ኣንቶ ልበልናዮ ናይ እግዚኣብሔር ታቦት ካብ ፍልስጥኤም ናብ እስራኤል ክትመጽእላ ልክዕ ከም ቆልዓ እናዘለየን ብታሕጓስ እናዘለለ እዩ ተቐቢልዋ። እዚ ድማ ምንታይ ኣበይ ክንረኽቦ ካልኣይ ሳሙኤል ምዕራፍ 6 ፍቕዲ 16 ንረኽቦ ናይ እግዚኣብሔር ታቦት ካብ ፍልስጥኤም ብዓወት ክትመጽእ ከላ እናዘለለ ከም ቆልዓ ከም ተቐበላ እሞ ኣቴቱ ሜልኮል ትበሃል ድማ ንስኻስ ንጉስ ኢኻ ኣጥዕመልካ ድዩ ከም ቆልዓ እናዘለለካ ተቐበል ኢላ ክሳብ እልትላገጸሉ እናዘለለ ብታሕጓስ እዩ ተቐቢልዎ። እዚ ከዓ ምሳሌ እዩ። ንምንታይ እዩ ምሳሌ ኮይኑ ቅዱስ ዮሐንስ መጥምቅ ዮሐንስ ክርስቶስ ለጥመቀ ዮሐንስ ገና ኣብ ማህፀን ኣብ ኤልሳቤጥ እናሃለየ ልልሰግዶ ስግዳት ልልዘሎ ዝላ እዩ ምሳሌ ኮይኑ ነይሩ። ኣብ ሉቃስ ምዕራፍ 1 ፍቕዲ 44 እንታይ ይብል ድምጽኺ ኦ ናጎይታይ እኖ ድምጽኺ ምስ ሰማዕኹ እቱ ኣብ ማህፀን የለሎ ህፃን ብደስታ ዘሊሉ እቱ ኣብ ማህፀን ለሎ መኒ ቅዱስ ዮሐንስ መጥምቅ እዩ። ስለዚ ነቲ ዮሐንስ ነታ ኣማናዊት ቅድስት ድንግል ማርያም ልዘሎ ዝላ ኣቀዲሙ ቅዱስ ዳዊት ታቦት ወፂን ክትመጽእ ከላ ዘሊሉ። ስለዚ እቲ ቅዱስ ዳዊት ኣቀዲሙ ብምሳሌ ብጽላል ወይ ከዓ ብትንቢት ልዘለሎ ዝላ ነቲ ቅዱስ ዮሐንስ ኣብ ማህፀን ኣዲኡ ኮይኑ ልዘሎ ናይ ሓጎስ ዝላ ምሳሌ እዩ ነይሩ። ስለዚ ታቦት ተባሂላ ብሉይ ኪዳን ዝተገለጸት ኣዴና ቅድስት ድንግል ማርያም ምዃና እዙይ በዓሉ መረጋገጽ እዩ ማለት እዩ። ካሊእ ኣቢዳራ ዝበሃል ሰብ ነይሩ። ታቦት ወፂኡ ናይ እግዚኣብሔር ታቦት 3 ወርሒ ኣብ ገዝኡ ዝነበረትሉ ክንደይ ናይ ዕድለኝነት እዩ። ናይ እግዚኣብሔር ታቦት ኣብ ቤተ መቅደስ ወይ ከዓ ኣብ ድንኳን እያ ክትነብር ነይርዋ። ነገር ግን ኣብ ቤተ ኣቢዳራ ኣብ ዝተባሃለ ሰብ ገዝኡ 3 ወርሒ ሙሉእ ክትባርኾ ለለዎ ኩሉ ላበረካትሉ ብበረከት ብረድኤት ምስኡ ኮይና ጸኒሓ ማለት እዩ። እዚ ሕዚ ምሳሌ እዩ። እታ ምሳሌያዊት ዝኾነት ታቦት ናይ ብኦሪት ግዜ ዝነበረት ጽላተ ሙሴ ኣብ ኣቢዳራ ገዛ ኣብ ቤተ ኣቢዳራ 3 ወርሒ ከም ንጸንሐት ኩሉ እታ ኣማናዊት ኣድና ቅድስት ድንግል ማርያም ድማ 3 ወርሒ ኣብ ቤተ ዘካርያስ ንኤልሳቤጥ እናሓብሐበት ከም እትጸንሕ ምሳሌ እዩ ማለት እዩ። እዚ ድማ ኣምታይ ንረኽቦ ኣብ ሉቃስ 1 ፍቕዲ 56 ወሆረት ማርያም ደወለ ዓይነ ከርሚ ኢሉ ይጅምር ማይ ላብ ዝበዝሖ ከባቢ ወይ ከዓ ናብ ኤፍሬም ቦታ ኤፍሬም ጎቦታት ዝበዝሕዎ ቦታታት ንሰለስተ ወርሒ ዝኣክል ከይዳ ከም ተቐመጠት እሞ ምስ ኤልሳቤጥ ምስ ቤተሰባ ዝኾነት ኤልሳቤጥ እናሓብሐበታ ሽማግለ ስለ ዝነበረት ኤልሳቤጥ ኣዴና ቅድስት ድንግል ማርያም ድማ ናይ 15 ኮረዳ ስለ ዝነበረት እናሓብሐበታ እናተለኣኸለታ ምጸንሐት ልክዕ 5 መዓልቲ ክትወልድ 5 መዓልቲ ምስ በጽሓ ተመሊሳ ማለት እዩ። ንምንታይ ታቦት እያ ኣዴና ቅድስት ድንግል ማርያም ታቦት እያ። ኣዴታትና ድማ ክወልድ ከለዋ ደመሎ ብዙሕ ነገር ኣሎ። ንዑ እውን እዩ 40 መዓልቲ ወዲ ተወሊደን 40 መዓልቲ ጓል ተወሊደን ከዓ 80 መዓልቲ ከይጸንሓ ናብ ቤተ መቅደስ ከይመጻ ዝግበር ዘሎ እቱ ተፈጥራዊ ዝኾነ ርኩሳት ስለ ዝኾና ለርክስ ስለ ዝኾነ ሕማቕ ነገር ስለ ዝኾነ ዘይኮነስ ተፈጥራዊ ባዮሎጂካሊ ካብ ምድማይ ስለ ለይሓውያ እዩ ክሳብ 40 መዓልቲ ክሳብ 80 መዓልቲ ንጸንሕ ኣለዋና ታቦት ትክክለኛ ታቦት ስለ ዝኾነ እንኳን የኾነይ እታ ትክክለኛ ታቦት ዝኾነ እቱ ብበረከት ብረድኤት ለሓድሮ ሕዚ ንጥቀመሉ ታቦት እኳ ኣብ ለለዎ ቦታ
ወርሓዊ ጽግያ ለለወን ወይ ከዓ ወድት ኮይኑ ከዓ ደም ነገር ተልይዋ ይኣትን ማለት እዙይ ብግልጽ ስርዓት ንምስራሕ ኣዴና ልክ 3 ወርሒ ምስ ማለት እውን ኤልሳቤጥ 9 ወርሒ ክሳብ ንመልኣ ምስ ኣምጽናት ተን 5 መዓልቲ ትወልደለን ምስ ተረፈኣ ተመሊሳ ኣላ እዙይ ናይ ኣዴና ናይ ቅድስት ድንግል ማርያም ምሳሌ ስለዚ ታቦት ተባሂሉ ኣብ ኦሪት ልንገር ለሎ ነታ ኣማናዊ ትክክለኛ ምሕደር እግዚአብሔር ለኾነት ኣዴና ቅድስት ድንግል ማርያም ምሳሌ ምዃኑ ብውሕዱ ሰፊሑ ተተናገርና ብዙሕ ነገር ምንጋር ይካኣል ብውሕዱ ግን ብዙ ምሳሌታት እዚ ኩሉ እኹልና እዩ ንግዚኡ ስለዚ ንስኻን ናብ መቅደስኻ ታቦትን ተልዓል ንሱ ናይ መቅደስኻ ዝተባሃለ መቅደስ በዓሉ እዩ ታቦት ኣድዩ እዩ ንሱ በኩረ ትንሳኤ ኮይኑ ትንሳኤ ባሪኹ ይሁንና እዩ ንሱ ተልዓሎ ትንሳኤ በሓይሉ በመለኮቱ ኣዴና ቅድስት ድንግል ማርያም ዝተልዓለቶ ትንሳኤ ድማ ብናይ ወዲ ሓይሉ እዩ ታፈላላይ እዩ ስለዚ ንስኻ ናብ መቅደስኻ ታቦትን ኢሉ ቅዱስ ዳዊት በትንቢቱ ተናገሮ መቅደስ ዝተባሃለ በዓሉ ጎይታ መድኃኒትና ኢየሱስ ክርስቶስ ናይ ክርስቶስ ትንሳኤ ማንም ልጠራጠር ስለሌለ ኣሎ ናይ መቅደስኻ ታቦት እውን ዝተባሃለት ኣዴና ድማ ከማንም ሰብ ሓመድ በሊዕዋ ወይ ከዓ ፍልሖ በሊዕዋ መቃብር ስዒርዋ መስዒርዋ እልትነብር ለይኮነትስ ለኩልና ደቂ ሰባት ምሳሌ ኮይና ቅድሚ ኩሉ እንለዓሉ ናይ መጨረሻ ትንሳኤ ከም ወዳ እልተለዓለት ምዃና ወይ ከዓ እልትለዓል ሃምል ኮነት ንስኻ ናብ መቅደስኻ ታቦትን ተለዓሊሉ ቀዲሙ ብምሳሌ ተነገረ ነገር ክርስቶስ ብትንሳኤ ፈጺምዎ እዩ ኣዴና ድማ ድሕሪ 64 ዓመት ብሞተ ስጋ ወይ በዓረፍተ ስጋ ብሞት ምስተወሰደት ድሕሪ 3 መዓልቲ ኩሎም ሐዋርያት እናረኣይዋ ኩሎም ቅዱሳን እላመስገንዋ ቅዱሳን መላእክት ቅዱሳን ጻድቃን ቅዱሳን ሰማዕታት እቶም 144 ሽሕ ኣብ ቤተልሔም ብግፍዕ ተሓረዱ ህፃናት እናመስገንዋ ብይባቤ መላእክት ኣብ ሳልሳይ መዓልቲ ልክ ከም ወልዳ ተልዒላ ብትንሳኤ ዘለ ክብሪ ሓምል ተልዓለት ሓምል ተስአት ቤተ ክርስቲያናዊ ኦርቶዶክስ ተዋህዳዊ ቤተ ክርስቲያንና ተኣምኖ ንሕና እንቅበሉ እዩ ካብዚ ተልዓል መልዕሊ እዚ ና እግዚአብሔር ቃል ድማ ሰማይ ምድሪ ካብዚ ሓልፉ ቃለይ ካብዚ ሓልፍ ሰማይ ምድሪ ሓልፉ ይሐይሽ ይቀልል ከምቲ ዝበሎ ና እግዚአብሔር ቃል እዩ እግዚአብሔር ድማ ብነቢያት አቢሉ ዘዛረቦ እዩ ብእግዚአብሔር ብነቢያት አቢሉ ለናገሮ ዘዛረቦ ድማ ከይኮነ ከይተተግበረ አይተርፍም ስለዚህ ንስኻን ናይ መቅደስ ካታቦትን ተባሂሉ ንሱ ብትንሳኤኡ ታሲኡሎ እሱ ተሰሉ ሓይሊ ናባዓሉ ሓይሊ ብባዓሉ ሓይሊ በቦ ሓይሊ በመንፈስ ቅዱስ ሓይሊ ብመለኮታዊ ሓይሊ እዩ ተልዓለ ኣዴና ቅድስት ድንግል ማርያም ተልዓለተ ግን ብወዳ ሓይሊ ዚቱ ኣፈላላይ ናይ ክርስቶስ ትንሳኤ ናዴና ትንሳኤ እምበይ እሳል ተልዓለተውን ናይ ክብሪ ትንሳኤ ምዃኑ ካል ገርመኩም ደቂ ሰባት ኩልና ንልዓሉ ትንሳኤ እዩ ግን ቀዲማ ኣዴና ቅድስት ድንግል ማርያም ተልዓለቱ እምበይ ኣንሕና ኩልና ድሕሪ ምጽኣት ንልዓሎ ትንሳኤ ለምንታይ ድያ ደኣ ትሕት ፈጣሪ ልዕሊ ፍጥራን ተባሂላ ሓደ ሰማይ ምድሪ ለይኽእሎ ኣምላክ ኣብ ማህፀና ስለተሸከመት እኖይ ገረዲ ኮይና ወይ ከዓ እኖይ መጥበዊት ኮይና እኖይ ሓብሓቢት ኮይና ሙግዚት ኮይና ምክንያቱም ለእግዚአብሔር ወደይ ልበሎ ሓደ ፍጡር የለ እግዚአብሔር ድማ ለማንም ፍጡር እኖ ልበሎ እኖ አቦይሉ ልጸውዕ የለ ፈታዊዬ ዓርከይ ኢልክ ጽዋዕ ተዘይኮይኑ ለምሳሌ ለአብርሃም ዓርከይ ይብሎ ነይሩ ለቅዱስ ዳዊት ድማ ከም ልበይ ይብሎ ነይሩ ካብዚ ወፃ ግን አቦይ እኖ ይልበሎ ሰብ የለ ካብ ደቂ ሰባት ብሙሉ እኖ ይሉ ልጽዋዕ እሜ ይሉ ልጽዋዕ ለዲና ለቅድስት ድንግል ማርያም ካብ ደቂ ሰባት ድማ ለፈጠራ አምላክ ወደ ይላል ጸውዕቱ አዲና ቅድስት ድንግል ማርያም ጥርሐይ ስለዚህ ትሕት ፈጣሪ ልዕሊ ፍጡራን ንብራ በዚ ሓደ ሰማይ ምድሪ ለይወስኖ ንጉስ ለልወለደት ካልኣይ ድማ እቲ ደቂ ሰባት ኣብ መወዳእታ መዓል ኣብ ምጽኣት ድሕሪ ሰማይ ምድሪ ምሕላፍ ብኽብሪ ልልዓልዎ ትንሳኤ ኣቀዲማ ስለንተልዓለት ክልተ ቦታታት ኣለዋ ናይ ጻድቃን ንወርስለን ቦታታት ተሓዚ
ከም ዝህ ሰዓት ጽቡቕ ሰሪሕ ልሞት ሰብ ላብ ገነት ይልኸል ላ መንግስተ ሰማያት ይሆን ይልኸል ነገር ግን ኣብ መንግስተ ሰማያት መነላ ኣዴና ቅድስት ድንግል ማርያም ኣላ لمنتاي تقولنا مودعتا غزي ان العالو تنساي اقدم التلعل سلالهونه ኣብ ገነት ላይ ሆነ ትለላ ኣብ መንግስተ ሰማያት ያለ እቱ ክርስቶስ ካልወለድ ጀሚሩ ክሳብ ሕዚ ጽቡቕ ላሰርሐ ብሞትን ተፈለየ ሰብ ግን ለምንታይ ኢላቲ ላ መንግስተ ሰማያት ላይ ሆነስ ላብ ገነት ይላቲ ኣብ ገነት ይጸንሕ ድሕረ ምጽአት ካብ ገነት ላብ መንግስተ ሰማያት ይሸጋገር እቲ ሕዚ ሕማቕ ሰሪሕ ልሞት ስማ ኣብ መንታይ ነበር ኣብ ሲኦል ነበር ድሕረ ምጽአት ድማ ካብ ሲኦል ላብ ገሃነም እሳት ይሸጋገር ስለዚህ አዴና ቅድስት ድንግል ማርያም ከም ወዳ ተላይላ እያ መጽሐፍ ቅዱሳዊ እዩ መሰረቱ አንሕና ድማ ወዳ በነቢያት በሐዋርያት ቢሉ ለናገሩ ነገር በሙሉ በምሳሌ ተገለጸ ነገር በሙሉ በተግባር ተፈጸሙ ሆኖ ነአምን ለለአምን ደማ ሁሉ ነገር ይግበርሉ ስለዚህ ናይ አዴና ናይ ቅድስት ድንግል ማርያም ናይ እርገታ ወይና ትንሳኤያ ጉዳይ መጽሐፍ ቅዱሳውን በይ ልብ ወለዳዊ አይሆነ አንሕና ስለልፎተና ያለ ይሆነስ መጽሐፍ ቅዱስ አቀዲሙ በትንቢት ተናገሩ ሓድማ በተግባር ተፈጸመ ነገር መሆኑ ስለናአምን ስለልተረዳና እዩ እዚ ሓደ እዩ ካው በተወሳኸ ድማ ቤተክርስቲያንና ብዙሕ መጽሐፍት አለው 81 መጽሐፍቲ ጥራህ ላይ ሆነስ ናይ ሊቃውንት መጽሐፍቲ መጽሐፍ መነኮሳት ልባሃሉ ድርሳናት ገድላት ልባሃሉ እዚኦም በሙሉኦም ምስት መጽሐፍ ቅዱስ ብልስማዕ መልኩ ተጻሐፉ ስለሆኑ ካብዚኦም ነግኒዮ መሰረታዊ መረጃ ድማ ነትሐዝን ብለና መበገሲና አዩና ቤተክርስቲያንና ሙሉእ ላይ ጎደሎ ለሆነ መረጃ ማስረጃ መልዓሊ መበገሲ ስለሌለው አዩ ናይ አዴና ናይ ቅድስት ድንግል ማርያም ኩሉ ጊዜ ነሐስ 16 እርገታ ወይ ከዓ ፍልሰተ ለዓለት ተኸብር ልብል እዩቱ ትምህርትና ማለት ካብዚ ቀጽልናውን እንሪኦም ነገራት አለው ሙዚል ተደሓዙ ኣብ ክፍሊ ሰለስተ ወይ ከዓ ሳልሳይ ክፍሊ ካብዚ ቀጽሎም አለው እንሪኦ ነገራት አለው ሙዚየም ተደሓይዞም ክሳብ ሕዚ ግን እቱን ተማሃርናዮ እግዚአብሔር አምላክ ኣብ ልቦናና ይሕድረልና አለ ዓይል ለጀመረና አጅሚሩ ለፈጸመና እግዚአብሔር ምስኩልና ይሁን እቱን ተማሃርናዮ በሙሉኡ ከከም ዓቅምና 30 60 ከምኡን ጽቡቕ ለሆነ مئة فرا أفرينا لمنجس سمعت المقع يقولنا እግዚአብሔር አምላክና በመሕረቱ በቸርነቱ ህዝብና ካፉ ነገር ሁሉ ይሰውረልና አድና ሰላም ይግበረልና ተነፋፈቅና በሙሉና በሰላም ተራኺብና እንሰዓመሉ እንተሐዋወሰሉ ጊዜ ሀበና ስለመጽለሉ ጊዜ እግዚአብሔርና ሰላም ናይ ረሃዋ ናይ ጽጋብ ይግበረልና እግዚአብሔር አምላክ ምስኩልና ይሁን ሰላም